እዚ ብላዕሊ ትሪእዎ ዘለኹም ሰብ ኣብ ውሽጢ ቁሩብ ደቃይቕ እዛ ኪሎ ሜተር እዚኣ ካብ 43,000 ዝኸደቶ ናብ 25,000 ይመልስ ኣሎ። ሕጂ ሓደሽቲ መኻይን ከም ኡበር ምሽ ኣገልግላ፣ ኡበር ምስ ኣገልገላ ሓደ 200፣ 250,000 ገለ እየን ዝኸዳ። ሕጂ ዋላ 2020 እንትኹን እታ መኪና ሓዳሽ ከም ምዃና ክንድዚ ኪሎ ሜተር ትኸይድ ኢልካ ይጽበየን ኢኻ። እንተኾነ ግን ሓደ ሰብ ኡበር እንተ ደኣ ግዛእ ኣቢሉ ቀጥታ ንኡበር እትዋ እዛ መኪና ክረግጻ እዩ። ኣብ ዓመት ጥራይ ኣሽሓት ይኸእትወላ ኪሎ ሜተር ማለት እዩ፣ ክትረገጽ እያ። ነዚ ዓይነት ኪሎ ሜተራት ኣብ ኣፍሪቃ ድዩ ዋላ ኣብዚ ካናዳ ከማን ማይሌጅ መልስዎ እዮም። ዋላ ኣብ ካልኦት ዓለማት ንሜካኒክ ሓድሽ ነገር ኣይኮነን ማይሌጅ ምላስ። ንፈልጦ ኢና። እዞም ዘይትፈልጥዎ ግን ትሪኦ ኣለኹም። እዚ ሕጂ ኣበይ ዓዲ ኢልኩም ትሓስቡ? ደሓን ሽም እኳ ብዘይምጥቃስ ትሪኦ ግን ኣለኹም። ኪሎ ሜተር መልስ ኣሎ። መብዛሕትኩም ትሓቱ ሕቶ ክንደያ፣ ክንደይ ኪሎ ሜተር ከይዳ ካልእ ብዘይገድስ። ኖ፣ ኖ፣ ናይ ሜካኒክ 80 ቅርሺ ከፍልኒ ዋላ 100 ቅርሺ ከፍልኒ ዋላ 150 ናይ ከፍልኒ ክገዝእ እያ። ናይ 40,000 መኪና እንደገዛእካ፣ ናይ 20,000 መኪና እንደገዛእካ ሰኣን ምፍታሽ ድመፀካ ጣጣ ብዙሕ እዩ። እንታይ ከሪእኩም ይመስለኩም? እዚ ካቢን ፊልተር ናይ መኪና፣ መኪናኹም እንተ ደኣ ሕማቕ ጨና ተምፅእ ኣላ፣ ዝበዝሕ ግዜ እዚ ኣብዚ ዘሎ ካቢን ፊልተር ዝበሃል ኣብዚ ውሽጢ እዚአን ክልተ ፒን ትፀቕጥወን ትስሕብዎ። ሕጂ እዚ ክረስሕ ከሎ፣ እዚ ኻ ተስተንፍስ ማለት እዩ። እዚ ኸዓ ንጥዕና ፅቡቕ ኣይኮነን። ሶ እዚኣ ባ ከለኹም ተውፅዋ። እዚ እንድሕር ነጊፍናዮ ኣለኻ እዚ ኩሉ ርስሓት እዚ ሕማቕ እዩ ንትንፋስካ። በዚ ሓሊፉ እዩ በዚ ቨንት ገይሩ ናብ ኣፍንጫኻ ይመፅእ። እዚ ንጥዕናኻ ፅቡቕ ኣይኮነን። ሶ እዚኣ ጉሕፍ ዶ ነብላ ሓዳሽ ተምፅእ። ሓዳሽ እዚ ካቢን ፊልተር ይበሃል። ኣብ ካናዳን ታየር ወይ ፓርት ሶርስ ክትገዝኦ ትኽእሉ ኢኹም። እዚ እዚኣ ተእትውዋ ትገጥምዋ ተስጥምዋ ከምዚኣ ጌርኩም ማእኸልካ ተእትዋ ኣብዚኣ ሰጥ ኣቢልና ከነእትዋ ክሊክ ትኣቱ። ዘን እዚኣ ሓፍ ተብላ፣ እዚኣ ድፍእ ተብላ። ባስታ። ዝኾነ ከምዚ ዓይነት ናይ መኪና ተልኢኹም፣ ቴሌፎን ኣብ ላዕሊ ብረልኩም እየ፣ ክድውሉ ይትኽእሉ ኢኹም፣ ከነዕርየልኩም ንኽእል ኢና።